እዚ ኣገልግሎት ቴሌቪዥን ኤርትራ እዩ። ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና። ንሎሚ ረቡዕ 14 ሓምለ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ንፍልም ኣሎና። ንምክትታልኩም ብኽብሪ ዝዕድም ሻም ተወልደ። ፈለማ ቀነጥታቶም። ትማሊ 13 ሓምለ ብዝተገብረ መርመራታት 23 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ 64 ተፋንዮም። ምንቅስቓስ መንእሰያት ህግደፍ ኣብ ጁባ ንጥፈታቱ ብምግምጋም ሓድሽ ውጥን ስራሕ ሓንጺጹ። ኣብ ንኡስ ዞባ ጊንዳዕ ብክረምታዊ ወፍሪ ተምሃሮ ንልምዓት ኣድማዒ ስራሕ ይሰላሰል ኣሎ። ኣብ ሪፐብሊክ ደቡብ ኣፍሪቃ ብዝተለዓዓለ ህዝባዊ ናዕቢ ናይ ዝሞቱ ሰባት ቁጽሪ ናብ 72 ክብ ኢሉ። ምትፍናን ቻይናን ኣሜሪካን ኣብ ቀንዲ ጸጥታዊ ስግኣት ሃገሩ ምዃኑ መንግስቲ ጃፓን ገሊጹ። ኣብ 2020 ብሕጽረት መግቢ ናይ ዝተጸገሙ ሰባት ቁጽሪ ናብ ኣስታት 770 ሚልዮን ክብ ኢሉ። ሓበሬታ ካብ ሚኒስትሪ ጥዕና። ትማሊ 13 ሓምለ ኣብ መወሸቢ ማእከላት ዞባታት ዓንሰባ፣ ደቡብ፣ ሰሜናዊ ቀይሕ ባሕርን ማእከልን ብዝተገብረ ናይ ላቦራቶሪ መርመራታት 23 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም ሸሞንተ ኣብ ዞባ ዓንሰባ ማለት ሓሙሽተ ኣብ ከረን፣ ሰለስተ ኣብ ገለብ፣ ሽዱሽተ ኣብ ዞባ ደቡብ ማለት ሰለስተ ኣብ ዓዲ ቀይሕ፣ ክልተ ኣብ ሰንዓፈ፣ ሓደ ኣብ እንዳ ገርግስ፣ ሓሙሽተ ኣብ ዞባ ሰሜናዊ ቀይሕ ባሕሪ ማለት ኣርባዕተ ኣብ ባጽዕ፣ ሓደ ኣብ ኣፍዓበት ከምኡውን ኣርባዕተ ኣብ ኣስመራ ዞባ ማእከል ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ ኣብ ሆስፒታላት ተዓቒቦም ዘድሊ ክንክን ክግበረሎም ዝጸንሑ 40 ኣብ ዞባ ማእከል፣ 18 ኣብ ዞባ ጋሽ ባርካ፣ ሽዱሽተ ድማ ኣብ ዞባ ደቡባዊ ቀይሕ ባሕሪ ብጠቕላላ 64 ዜጋታት ሓውዮም ክፋነዉ እንከለዉ ጓል 60 ዓመት ካብ ዞባ ዓንሰባ ብሞት ተፈልያ። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 6327 በጺሑ ኣሎ። 5906 ካብዚኦም ሓውዮም ዝተፋነዉ፣ 30 ብሞት ዝተፈልዩ፣ 391 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና 13 ሓምለ 2021። ምንቅስቓስ መንእሰያት ህግደፍ ኣብ ጁባ ደቡብ ሱዳን ብ11 ሓምለ ኣብ ዘቃንዖ ኣኼባ ንጥፈታቱ ብምግምጋም መድረኻዊ ቀዳምነታት ኣብ ግምት ዘእተወ ውሳኔታት ኣሕሊፉን ሓድሽ ውጥን ስራሕ ሓንጺጹን። ኣምባሳደር ኤርትራ ኣብ ሪፐብሊክ ደቡብ ሱዳን ኣቶ ዮሃንስ ተኽለሚካኤል ንተሳተፍቲ ብዛዕባ ህልው ኩነታት ሃገርናን ምዕባለታት ዞባናን መብርሂ ድሕሪ ምሃብ፣ ውዳቤኦምን ውህደቶምን ምስተን ካልኦት ህዝባውያን ውድባትን ብምድልዳል ሃገራዊ መደባት ንምስማር ካብኦም ዝሕተት ከማልኡ ኣዘኻኺሩ። ውዳበ መንእሰያት ህግደፍ ሃገራውያን ፖለቲካዊ ብስለት ዘለዎምን መንእሰያት ኣብ ምምልማልን ምጥርናፍን ዝነጥፍ ብምዃኑ ምሕያሉ ይጽንሓለይ ዘይበሃል ዕማም ምዃኑ ጠቒሱ ድማ ኤምባሲ ንምሕያል እዚ ምንቅስቓስ ኩሉ ዝከኣል ከም ዝገብር ኣረጋጊጹ። ኣብ ንኡስ ዞባ ጾሮና ተሳታፍነት ደቂ ኣንስትዮ ኣብ ትምህርቲ ብ46 ሚእታዊት ከም ዝዓበየ ንጥፈታት ትምህርቲ ንምግምጋም ኣብ ዝተኻየደ ርክብ ተገሊጹ። ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር ሱሌማን ማሕሙድ ኣብ ዘቕረቦ ጸብጻብ፣ ኣብዚ ዓመተ ትምህርቲ እዚ መጠን ምሕላፍ ኣብ መባእታ 83.5 ሚእታዊት፣ ኣብ ማእከላይ ደረጃ 69.6 ሚእታዊት፣ ኣብ ካልኣይ ደረጃ ድማ 67 ሚእታዊት ከም ዝነበረ ጠቒሱ፣ ነዚ ውጽኢት እዚ ንምምሕያሽ ተራ መምህራን፣ ወለድን ኣመሓደርቲ ከባብን ክዓዝዝ ኣዘኻኺሩ። ሓላፊ ኣሃዱ ማሕበራዊ ኣገልግሎት ኣቶ ሃይለ መንገሻ ብወገኑ፣ ህዝብን መምህራን ዝገብሮ ኣበርክቶ ብምምጓስ፣ ምሕያል ርክብ ወለዲ መምህራንን ተማሃሮን ኣብ ምዕዋት መስርሕ ምምሃርን ምስትምሃርን ኣገዳሲ ከም ዝኾነ ገሊጹ። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ህብትዝጊ ኪዳነ ድማ፣ ዝወጽእ ውጥን ስራሕ ኣብ ከባቢኻ ምስ ዝርከብ ሕብረተሰብ ተወሃሂድካ ንምስራሕ ተራ ርእሰ መምህራን ወሳኒ ምዃኑ ብምጥቃስ፣ ርእሰ መምህራን መምህራንን ኣብ ትግባርኡ ብኣድማዕነት ክነጥፉ ተላብዩ። ተሳተፍቲ ዋሕዲ መምህራን፣ ዘይምህላው ቀጽሪ ኣብ ኣብያተ ትምህርቲ፣ ከምኡውን ሕጽረት ኣብያተ ንባብ ንመስርሕ ምምሃርን ምስትምሃርን ብኣሉታ ዝጸልዉ ዘለዉ ምዃኖም ብምጥቃስ፣ ንምፍትሑ ስጉምቲ ክውሰድ ተላብዮም። ኣብ ንኡስ ዞባ ጾሮና ብጠቕላላ ኣስታት 8000 ተምሃሮ ዘእንግዳ ሓንቲ ናይ ካልኣይ ደረጃ እትርከበን 32 ኣብያተ ትምህርቲ ኣብ ንጡፍ ስራሕ ይርከባ። ኣብ ንኡስ ዞባ ጊንዳዕ ምምሕዳራት ከባቢ ለዓይተን፣ ማይ ሓባር፣ ነፋሲት ከምኡውን ከተማ ጊንዳዕ ብክረምታዊ ወፍሪ ተምሃሮ ንልምዓት ኣብ ምግራብን ምፍዋስ ማይ ኩዖታትን ዘተኮረ ኣድማዒ ንጥፈታት ይሰላሰል ኣሎ። ነቲ መደብ ዝከታተል ዘሎ ክኢላ ሕርሻ ኣቶ ተስፋጋብር ጸጋይ ንኤሪና ኣብ ዝሃቦ ሓበሬታ፣ ወፋሮ ኣብ ወሰናስን መስመር ባጽዕ ኣስመራ ንፈልስታት ዘገልግል ጎዳጉዲ ይኹዕቱ፣ ከምኡውን ዛላታትን ከትርታትን ይጽግኑን ይሰርሑን ከም ዘለዉ ኣብሪሁ። ኣብ ንጥፈታት ምግራብ እቲ ቀንድን ኣገዳስን ፈልስታት ድሕሪ ምትካሉ ዝግበር ምክትታልን ናብዮትን ምዃኑ ዝሓበረ ኣቶ ተስፋጋብር፣ ነበርቲ ኣብ ምክትታል ዝተተኽለ ፈልስታት ዕቱባት ክኾኑ ኣዘኻኺሩ። ወፋሮ ብግደኦም ከባቢኦም ናብ ሓምላይ ንምቕያር ንዘለዎም ድልውነት ብምጥቃስ፣ እቲ መደብ ኣከባቢ ካብ ምልማዕ ሓሊፉ ኣብ ተምሃሮ ሌላ፣ ምልዋጥ ተመክሮን ምስራጽ ናይ ስራሕ ባህልን ዘጠቓልል ብልጫታት ከም ዝረኸብሉ ገሊጾም። ኣብ ንኡስ ዞባ ጊንዳዕ ልዕሊ 700 ተምሃሮ ካልኣይ ደረጃ ኣብ ምኹዓት ንፈልስታት ዝኸውን ጎዳጉዲ፣ ምኹስኳስ ኣብ መቓብር ሰማእታት ዝተተኽለ ኣግራብ፣ ከምኡውን ምስራሕን ምጽጋንን ዛላታትን ከትርታትን ተዋፊሮም ከም ዘለዉ ወኪል ኤሪና ሓቢሩ። ኣብ ዞባ ደቡብ ቀይሕ ባሕሪ ውድድር ታሪኻዊ ፍልጠት ቡያ ተኻይዱ። ወኪል ኤሪና ዳዊት ኤፍሬም ንዘዳለዎ ዜናዊ ጸብጻብ ኣዜብ ብርሃነ ከተቕርቦ እያ። ሰለስተን መንእሰያት ሰራሕተኛታት ዝተሳተፍዎ ውድድር ታሪኻዊ ፍልጠት ቡያ ብ11 ሓምለ ኣብ ደሴት ሓለብ ተኻይዱ። ሓላፊ ሃማመተኤ ኣብቲ ዞባ መንእሰይ ዑስማን ዓብደልቃድር ኣብ ዘስምዖ ቃል፣ ማሕበር ኣፍልጦ መንእሰያት ኣብ ዝተፈላለዩ መዳያት ክብ ንምባል ብሓፈሻ ታሪኽ ሃገሮም ብዝግባእ ክፈልጡን ክትንትኑን ድማ ብፍላይ ዝተፈላለዩ መደባት ከም ዝውደቡ ጠቒሱ፣ ውድድር ቡያ ኣካል ናቱ ከም ዝኾነ ገሊጹ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ብወገኑ፣ ንዕዉታትን ኣበርክቶ ንዝገበሩን ሽልማት ወረቐት ምስክር ድሕሪ ምዕዳል ኣብ ዘስምዖ ቃል፣ መንእሰያት ህዝብን ሃገርን ንዘንበረሎም ሓላፍነት ዝመጣጠን ደረጃ ፍልጠትን ብቕዓትን ንኸጥርዩ፣ ተመሳሰልቲ ውድድራትን ሓገዝቲ ንጥፈታትን ብዝለዓለ ክድፍኣሎም ኣዘኻኺሩ። እዚ ከምዚ ኢሉ እንከሎ፣ ውዳቤ ጨንፈር መንእሰያት ሰራሕተኛታት ኣብ ንኡስ ዞባ ዓሰብ ወትሩ ንኹሉ ድልዋት ብዝብል ቴማ ጉባኤኡ ኣቃኒዑ። ጉባኤኛታት ኣብ ዝቐረበ ጸብጻብ ድሕሪ ዘካየድዎ ዘተ፣ ኣገዳሲ ውሳኔታትን ለበዋታትን ብምሕላፍ ንክልተ ዓመታት ንጥፈታቶም እትመርሕ ኣካያዲት ኣካል መሪጾም። ኣብ ንኡስ ዞባ ድባርዋ ብመፍረ ደርሁን ንህብን ከምኡውን ስነ ጽባቐ ጸጉሪ ርእሲ ዝሰልጠኑ 61 ደቂ ኣንስትዮ ዝርከብኦም 81 መንእሰያት ተመሪቖም። ዕላማ እዚ ካብ ክልተ ክሳብ ሰለስተ ኣዋርሕ ዝተዋህበ ስልጠና፣ እቶም መንእሰያት ብዝቐሰምዎ ሞያ ዕድላት ስራሕ ብምፍጣር ቁጠባዊ ኩነታቶም ንምምሕያሽ ከም ዝኾነ ኣብቲ ኣጋጣሚ ተገሊጹ። ኣመሓዳሪ ንኡስ ዞባ ድባርባ ኣቶ ፍረወንጌል ተኽለሃይማኖት ኣብ ዝሃቦ ቃል፣ ንኡስ ዞባ ድባርባ ንመፍረ ንህብን ደርሁን ምቹእ ብምዃኑ፣ ሰልጠንቲ ብዝቐሰምዎ ሞያ ኣብ ህይወቶም እወታዊ ለውጢ ንኸምጽኡ ኣበርቲዖም ክዓዩ ተላብዩ። ስዒቡ ዝቐርብ ዜናታት ወጻኢ እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ፕረዚደንት ሪፖብሊክ ደቡብ ኣፍሪቃ ነበር ጃኮብ ዙማ ኣብ ትሕቲ ቀይዲ ድሕሪ ምእታዉ ብዝተለዓዓለ ህዝባዊ ናዕቢ ናይ ዝሞቱ ሰባት ቁጽሪ ናብ 72 ከም ዝደየበ ማዕከናት ዜና ንመግለጺ ሰብ መዚ ጸጥታን ትካላት ጥዕናን ብምጥቃስ ኣቃሊሐን። መብዛሕትኦም ግዳያት ኣብ መንጎ ሰልፈኛታትን ሓይልታት ጸጥታን ብዝተወልዐ ግጭት ከም እተቐትሉ እዩ ዝግለጽ ዘሎ። ብሰንኪ እቲ ናዕቢ ዛጊት ቁጽሮም ዘይተነጸረ ሓያሎ ከም ዝቖሰሉን ኣብ ልዕሊ ትካላት ዝምታን ዕንወትን ከም ዝሰዓበን ሰብ መዚ ደቡብ ኣፍሪቃ ሓቢሮም። ብዘይካዚ ልዕሊ 1200 ሰልፈኛታት ኣብ ትሕቲ ቀይዲ ከም ዝኣተዉ ዝሓበረ ፖሊስ ደቡብ ኣፍሪቃ፣ ኣስማት ናይቶም ነቲ ናዕቢ ከም ዘለዓዓሉ ዝተጠርጠሩ 12 ሰባት ዘርጊሑ። ነቲ ናዕቢ ድሕሪ 1990 ኣብ ደቡብ ኣፍሪቃ ዘጋጠመ ዝለዓለ ጸጥታዊ ስግኣት ክብል ዝገለጾ ፕረዚደንት ሰሪል ራማፎሳ፣ ደው ክብል ብምጽዋዕ ጸጥታ ንምስፋን ሰራዊት ክዋፈር ኣዚዙ ኣሎ። ብመሰረት ጸብጻባት ትማሊ 13 ሓምለ ምሸት ጥራይ ልዕሊ 200 ሞላት ተዘሪፉን ሓያሎ ኣባይቲ ተቓጺሉን። ብዘይካዚ ቀንዲ መስመራት ጽርግያ እታ ሃገር ብምዕናዉ ኣብ ቁጠባ እታ ሃገር ብቐሊል ክግመት ዘይክእል ክሳራ ከም ዝወረደ እቶም ጸብጻባት ሓቢሮም። ብጉዳይ ደሴት ታይዋን ከምኡውን ብቁጠባውን ንግዳውን መዳያት ኣብ መንጎ ቻይናን ኣሜሪካን ዘሎ ምትፍናን ካብ ቀንዲ ጸጥታዊ ስግኣት ዞባ ምብራቕ ኤስያ ብሓፈሻ ሃገር ድማ ብፍላይ ምዃኑ መንግስቲ ጃፓን ኣብ ዓመታዊ ናይ ምክልኻል ጸብጻቡ ኣፍሊጡ። መንግስቲ ጃፓን ኣብ ጸብጻቡ ቻይና ኣብ ክሊ ኣየርን ባሕርን ደሴት ታይዋን እተካይዶ ወተሃደራዊ ምንቅስቓስ ኣዛይዳቶ ከም ዘላ፣ ኣሜሪካ ድማ ነታ ደሴት ብወተሃደራዊ መዳይ ንምድጋፍ ንጹር መርገጺ ብምሓዝ መሸጣ ዝተረቓቐ ኣጽዋርን ቴክኖሎጂ ምክልኻልን ዝርከቦ ስጉምታት ትወስድ ብምህላዋ እቲ ጉዳይ ኣሻቓሊ ኮይኑ ምህላው ኣነጺሩ። ምርግጋጽ ጸጥታ ደሴት ታይዋንን ከባቢኣን ንጸጥታ ጃፓን መሰረታዊ ምዃኑ ዝጠቐሰ መንግስቲ ጃፓን ብትኩርነት ክስራሓሉ ከም ዝግባእ ኣስሚሩሉ። ብዘይካዚ ኣብ መንጎ ቻይናን ኣሜሪካን እናማዕበለ ዝመጸ ንግዳዊ ምትፍናንን ውድድር ፍርያት ቴክኖሎጂን ንገስጋስን ብልጽግናን ጃፓን ብኣሉታ ዝጸሉ ምዃኑ እዩ መንግስቲ ጃፓን ኣነጺሩ። ኣብ ዝሓለፈ ወርሒ ሚኒስተር ምክልኻል ጃፓን ታሮ ኣሶ ንደሴት ታይዋን ካብ ዝኾነ ግዳማዊ ወራር ንምክልኻል ጃፓን ኣብ ጎኒ ኣሜሪካ ደው ክትብል ከም ዘለዋ ድሕሪ ዝሃቦ መግለጺ ካብ ቻይና ተሪር ኩነኔ ከም ዝገጠሞ እዩ ዝሕበር። ቻይና ኣብ ጉዳይ ልኡላዊት ግዝኣታ ምዃና እትገልጻ ደሴት ታይዋን ዝግበር ምትእትታው ብዝኾነ መለክዒ ከም ዘይትጻወሮን ኣድላይ ምስ ዝኸውን ወተሃደራዊ ስጉምቲ ከም እትወስድን እያ ብተደጋጋሚ ከተጠንቅቕ ጸኒሓ። ኣሜሪካ፣ ጃፓን፣ ኣውስትራልያን ህንድን ንጸብለልታ ቻይና ኣብ ዞባ ኤስያን ፓሲፊክን ንምብዳህ ልፍንቲ ከም ዝመስረታ ይፍለጥ። እንተኾነ ግን ዝበዝሓ ካብዘን ልፍንቲ ዝመስረታ ሃገራት ምስ ቻይና ቀጥታዊ ጥቡቕን ቁጠባውን ንግዳውን ዝምድናታት ዘለወን ብምዃነን ነቲ ዝምድና ኣብ ዋጋ ዕዳጋ ከእትዋ ድሌት ከም ዘይብለን እዮም ተንተንቲ ህልው ኩነታት ዝሕብሩ። ኣብ 2020 ብደረጃ ዓለም ብሕጽረት መግቢ ናይ ዝተጸገሙ ሰባት ቁጽሪ ናብ ኣስታት 770 ሚልዮን ክብ ከም ዝበለ ውድብ ሕቡራት ሃገራት ኣፍሊጡ። ኣብ 2019 እቲ ኣሃዝ 118 ሚልዮን ምንባሩ ዝጠቐሱ ጸብጻባት እቲ ውድብ፣ ጠንቂ ናይዚ ኣብ ዝሓለፈ ዓመት ዝተራእየ ናህሪ ክስተት ለበዳ ኮሮና ቫይረስ ምንባሩ ኣረዲኦም። ዝበዝሑ ካብቶም ግዳያት ኣብ ኣህጉር ኤስያ ከም ዝነበሩ ዝሓበረ ውድብ ሕቡራት ሃገራት፣ ነቶም ግዳያት ዝግበር ደገፍ ክዛይድ ጸዊዑ ኣሎ። ብሰንኪ እዚ ዛጊት መግትኢ ዘይተረኽቦ ለበዳ፣ ሚልዮናት ሰባት ካብ ስርሖም ከም እተሰናኸሉን ከም ዝበኸሩን ይግለጽ። ኣብ መወዳእታ 2019 ዝተኸስተን ዛጊት መዕገቲ ዘይተረኽቦን ለበዳ ኮሮና ቫይረስ፣ ብዘይካቲ ኣብ ጥዕናዊ መዳይ ዘውርዶ ዘሎ ሃስያ፣ ብቐሊል ዘይግመት ማሕበረ ቁጠባዊ ጸገማት ፈጢሩ ከም ዘሎ እውን ጸብጻባት የረድኡ። መንግስቲ ፈረንሳ ንኣሜሪካዊ ኩባንያ ጉግል ብምጥሓስ ሕግታት መሰል ዋንነት 500 ሚልዮን ዩሮ ክቕጻዕ ወሲኑ። ብዘይካዚ እቲ መርበብ ብዝገበሮ ገበን ንትካላት ሕትመት ካሕሳ ክኸፍል፣ ነዚ ምስ ዘይገብር ድማ መዓልታዊ 900,000 ዩሮ መቕጻዕቲ ክብየነሉ ከም ዝኽእል መንግስቲ ፈረንሳ ኣጠንቂቑ ኣሎ። በቲ ስጉምቲ ዝተሰናበደ ኣካየድቲ ኩባንያ ጉግል እተፈጢሩ ዘሎ ኩነታት ብዘተ ክፍታሕ ይጽውዑ ኣለዉ። ኩባንያ ጉግል ሕግታት ብምጥሓስ መቕጻዕቲ ክብየነሉ እዚ ናይ ፈለማ ከም ዘይኮነ ጸብጻባት ይጠቕሱ። ኣብ ምብራቓዊ ቻይና ኣብ እትርከብ ከተማ ሱዦ ብዘጋጠመ ሓደጋ ምፍራስ ሆቴል ብውሕዱ 17 ሰባት ከም ዝሞቱን ማዕከናት ዜና ሓቢረን። በቲ ብ12 ሓምለ ዘጋጠመ ሓደጋ ንዝተደብዩ ብህይወት ንምድሓን ብዝተኻየደ ስርሓት ሽዱሽተ ሰባት ከም ዝደሓኑ ሰብ መዚ እታ ከተማ ገሊጾም። ጠንቂ እቲ ሓደጋ ነቲ ሆቴል ንምትዕርራይ ናይ ዝካየድ ዝነበረ ህንጻዊ ስርሓት ካብ ቀንዲ ዓንድታቱ ስለ ዝተሃስየ ከም ዝኾነ ኣፈናዊ መጽናዕቲ ኣሚቱ ኣሎ። እቲ ሆቴል ክህነጽ እንከሎ በዓል ሰለስተ ደርቢ ህንጻ እኳ እንተነበረ፣ ኣብ ዝሓለፈ ዓመታት ግን ተወሳኺ ደርብታት ከም እተወሰኸሉ እዮም ነበርቲ ናይቲ ከባቢ ንማዕከናት ዜና ገሊጾም። ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ትማሊ 13 ሓምለ ብዝተገብረ መርመራታት 23 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 64 ተፋንዮም። ምንቅስቓስ መንእሰያት ህግደፍ ኣብ ጁባ ንጥፈታቱ ብምግምጋም ሓድሽ ውጥን ስራሕ ሓንጺጹ። ኣብ ንኡስ ዞባ ጊንዳዕ ብክረምታዊ ወፍሪ ተምሃሮ ንልምዓት ኣድማዒ ስራሕ ይሰላሰል ኣሎ። ኣብ ሪፐብሊክ ደቡብ ኣፍሪቃ ብዝተለዓዓለ ህዝባዊ ናዕቢ ናይ ዝሞቱ ሰባት ቁጽሪ ናብ 72 ክብ ኢሉ። ምትፍናን ቻይናን ኣሜሪካን ካብ ቀንዲ ጸጥታዊ ስግኣት ሃገሩ ምዃኑ መንግስቲ ጃፓን ገሊጹ። ኣብ 2020 ብሕጽረት መግቢ ናይ ዝተጸገሙ ሰባት ቁጽሪ ናብ ኣስታት 770 ሚልዮን ክብ። ንሎሚ ረቡዕ 14 ሓምለ ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ኣብ ተዛዚሙ ኣሎ። ዝቕጽል መደባት ክትከታተሉ ዕድም። ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ንምክትታልኩም ድማ ብኽብሪ ዕድም። ንዝኽሪ ገዲም ተቐዳዳማይ ብሽክለታ ዝነበረ ስዉእ ዮሃንስ ብርሃነ ጆጌ ዝተወፈየ ዋናጩን መዳልያታትን ንምዕታር ዝተኻየደ ክልተ ናይ በረኻን ሓደ ናይ ከተማን ውድድር ተዛዚሙ። ኣብቲ ውድድር ናይ ዳኮርሶ ሰለስተ ጋንታታት ካብ ኣስመራ ማለት ጋንታ ኣኽርያ፣ ጋንታ ጎዳይፍ፣ ጋንታ ንስሪ፣ ጋንታ ብሎኮን ክሳተፋ እንከለዋ፣ ሓንቲ ጋንታ ድማ ካብ ደቀምሓረ ብጠቕላላ ኣርባዕተ ቀዳደምቲ ዳኮርሶ ተሳቲፎም። ጠቕላላ ውጽኢት ምስ እንምልከት፣ ካብ ዳኮርሶ ቀዳማይ መዋእል ግርማይ፣ ካልኣይ ሳሙኤል ረዘነ፣ ሳልሳይ ዮናታን ነጋሲ። ካብ ተወዳደርቲ ማውንቴን ባይክ ቀዳማይ ዲቪዥን፣ ቀዳማይ ኢቫን ሮቤል፣ ካልኣይ ተመስገን ተኸስተ፣ ሳልሳይ ቢዘን እስቲፋኖስ። ካብ ካልኣይ ዲቪዥን፣ ቀዳማይ ሙሴ ምሕረተኣብ፣ ካልኣይ ብርሃነ ነጋሲ፣ ሳልሳይ ዮናስ ተኽለሃይማኖት። ካብ ሳልሳይ ዲቪዥን፣ ቀዳማይ ተመስገን ካሕሳይ፣ ካልኣይ ዮሴፍ መብራህቱ፣ ሳልሳይ ናትናኤል ተሾመ። ካብ ደቂ ኣንስትዮ ድማ፣ ቀዳመይቲ ሲልቫና ልኡል፣ ካልኣይቲ ስገም ኣፈወርቂ፣ ሳልሰይቲ ሄርሞን ሃይለ ብምዃን ተዓዊተን። ዕዉታት ድማ ዝተዳለወሎም ዋናጩን መዳልያታትን ካብ ኢድ ስድራ ቤት ተቐዳዳማይ ነበር ስዉእ ዮሃንስ እዚ ከምዚ ኢሉ እንከሎ፣ ቀዳማይ ገጽ ሻምፒዮና ኩዕሶ እግሪ ንኡስ ዞባ ደቀምሓረ ተዛዚሙ። ካብ ዓመተ 2017 ጀሚሩ ብደረጃ ምምሕዳር ከባቢታት ብዝሓሸ ኣወዳድባን ብልዑል ተሳትፎ ደገፍትን ህዝባዊ ሰረት ሒዙ ጽቡቕ ገስጋስ ዘርኢ ዘሎ ንጥፈታት ኩዕሶ እግሪ ንኡስ ዞባ ደቀምሓረ፣ ካብ ዝሓለፈ 6 ሰነ ክሳብ 11 ሓምለ ናይዚ ዓመተ ሻምፒዮን ቀዳማይ እብሩ ዛዚሙ ኣሎ። ውጽኢቱ ምስ እንርኢ፣ ቀዳመይቲ ክለብ ኣምሁር ብ12 ነጥቢ፣ ካልኣይቲ ክለብ ማእከል ከተማ ብ6 ነጥቢ፣ ሳልሰይቲ ክለብ ሃዳሞ ብ5 ነጥቢ፣ ራብዐይቲ ክለብ መጻል ብ4 ነጥቢ፣ ሓምሸይቲ ክለብ ማይ ወርቂ ሓደ ነጥብን ሓሙሽተ ዕዳ ጎልን ሒዘን ናይ ቀዳማይ ገጽ ውድድረን ኣጻፊፈን ኣለዋ። ኣብዚ ውድድር ብሓሙሽተ ሸቶ ዝመርሕ ዘሎ ተጻዋታይ ዳንኤል ግርማይ ካብ መጻል እዩ። ኣቤል መኮነን ካብ ማእከል ከተማ፣ ሄኖክ ሃይለ ካብ ኣምሁር ድማ በብሰለስተ ሸቶ ሒዞም ይስዕብዎም። ኣብ ናይዚ ዓመት ውድድር ማዕረ ደቂ ተባዕትዮ ትኹረት ሂቡ ንደቂ ኣንስትዮ ብደረጃ ምምሕዳር ከባቢ ተወዲበን ክወዳደራ ክካየድ ዝጸንሐ ጻዕሪ ፍረ ከም ዝሃበን ድሮ ሓሙሽተ ምምሕዳር ከባቢታት ክለባት ደቂ ኣንስትዮ ከም ዘቑማን ክተባባዕ ክድፍኣሉን ከም ዘለዎ ሓላፊ ኮሚሽን ስፖርት ባህልን ንኡስ ዞባ ደቀምሓረ መምህር ኪዳነ ፍሳሄ ኣብቲ መዓልቲ ገሊጹ። ካብ ናይ ደቂ ኣንስትዮ ምስ እንርኢ፣ ቀዳመይቲ ክለብ ማይ ወርቂ ብ4 ነጥቢ ኣብ ክልተ ጸወታ፣ ካልኣይቲ ክለብ ሃዳሙ ብ4 ነጥቢ ኣብ ሰለስተ ጸወታ፣ ሳልሰይቲ ክለብ ኣምሁር ብ3 ነጥቢ ኣብ ክልተ ጸወታ ጸብለልታ ሸቶን፣ ራብዐይቲ ክለብ መጻሉ ብ3 ነጥቢ ኣብ ክልተ ጸወታ፣ ሓምሸይቲ ክለብ ማእከል ከተማ ብዘይ ነጥቢ ኮይነን ውድድረን የሰላስላ ኣለዋ ክብል ህዝባዊ ርክባት ንኡስ ዞባ ደቀምሓረ ሲራክ ገብረሚካኤል ኣብ ዝሰደደልና ጽሑፋቱ ኣነጺሩ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተፈጺሙ ኣሎ። ምስ ካልእ መደባትና ድማ ንገድፈኩም። ሰላም።